አጋጣሚ ኣብዚ መጥኻ ንሽተ ለዊጠሎ ክብርን አምላክ እቲ አምልኮ ዝነበረ ሃው ለዊጡ ክብርን አምላክ ኢየሱስ ጎይታ ዛት ሚንስ ሐድሽ ነገር አለው ማለት አሜን ናይ እንድሕር ሂቡኒ ዝመልእክቲ ንአኹም ኮይኑሎ ማለት ፕሬዝ ጋድ አሜን አሜን ኢየሱስ ጎይታ ትንቢትን የሚያስፈጽም ምልጃ ዝብል ዝሎሚ ከካፍልናል ነቲ ናትኩም ዝተዋህበኩም ትንቢት ወይ ከዓ ነቲ ዝመጣኹም ትንቢት ዝሰማዕኹሞ ትንቢት ተፈጽሙሉ ትበሉሉ ምልጃ ኢየሱስ ጎይታ ጸሎት ማለት ፕሬዝ ጋድ ግን ካብ ጸሎት ልዕል ዝብል ኢየሱስ ጎይታ ክብርን አምላክና ተረዲኹም አሉ ኢየሱስ ጎይታ እስቲ በዚህ መንፈስ ክንጸልይ ሃሌሉያ ቴንክ ዩ ጂሰስ አባቱ እናመሰግንሃለን ከፍ እናደርግሃለን አንተ ድንቅ ነህ ለብዙዎቻችን ብዙ ተነግሮብናል ብዙ ተናግረህናል አባቱ ኢየሱስ ያልተፈጸመው ነገር ዛሬ እንዲፈጸም ያንተን ፕሪንሲፕል ስለምትሰጠን አባቱ እናመሰግንሃለን መንገድህን ስለምታሳውቀን እናመሰግንሃለን ምን ማድረግ እንዳለብን ስለምትናገረን እናመሰግንሃለን ከፍ እናደርግሃለን አባቱ ኦ መንፈስ ቅዱስ ለእያንዳንዱ የትንቢቱ ቃል እንዲፈጸም ዛሬ መፍቻ ቁልፍ ስለሰጠን እናመሰግንሃለን መንፈስ ቅዱስ ከፍ እናደርግሃለን ሃሌሉያ ሃሌሉያ ኢየሱስ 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 ኦ ኢየሱስ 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 ኦ ኢየሱስ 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 ኦ ኢየሱስ ኢየሱስ አሜን ሃሌሉያ መንፈስ ቅዱስ ተለፍ መንፈስ ቅዱስ ተንክፈን መንፈስ ቅዱስ ተራዛረበን መንፈስ ቅዱስ እተቁልፍ መኽፋት ነንሕና ተቀቢልና ንውፃእ ካብ ዝቤት እዚ ሎሚ መፍትሒ ሒዝና ንውፃእ ለውጢ ሒዝና ንውፃእ ኣቦ መንፈስ ቅዱስ ዝተሓዘ ኩሉ ክፍታሕ ዝኽእለና ሎሚ ስለትሕበና እቲ ሓሳብ ስለትህበና እቲ ፍልጠት ስለትህበና የመስግነካ ኣለኹ ኣቦ መንፈስ ቅዱስ እግዚአብሔር ሆይ ተመስገን ንስኻ ጥራይ ክበር ማንም ኣብዚ ቤት ከይከብር ካባኻ ዝኾነ ጥራይ ንህዝብኻ ይወሃብ ንዓይውን ይወሃብ ብሽም ኢየሱስ አሜን ቴንክ ዩ ጂሰስ ፕሬዝ ጋድ ኢየሱስ ጎይታ ሃሌሉያ ቴንክ ዩ ጂሰስ ኢየሱስ ጎይታ ኣብ ግብሪ ሐዋርያ አንቶይ ክተንብብ ከላ እዩ እዚ ሓሳብ መፂኒ ኢየሱስ ጎይታ ሎሚ ጸሎትና ዘፈጽመልና ወይኻ ዘቀልጥፈልና እንታይ እንዳር ኢልኩምኒ ክልተ ነጥብ ሎሚ ተዛሪበ ክንጸልይ ዝደለኹ ተሓደ ነጥብ እንታይ ኣምልኾ ምስጋና ንኣምላኽ ዝኸውን ምስጋና ድሕር ተምጽእ ተምለኽ ተኾንካ ነገርካ ክቅልጥፍ እቲ ዝተዘረበካ እቲ ቃል ኣምላኽ ክቅልጥፍ ጅምር ካልኣይ እንታይ እዩ እንዳር ኢልኩምኒ ጸሎት ምልጃ ናብ እግዚአብሔር ምጽላይ እዚ ክልተ ነገር እንደራ ኣብ ህይወትካ ተለማሚድካ እዚ ኣብ ህይወትካ ተዛሪቡ ዘሎ ወይካ ብትንቢት ብዙሕ ተዛሪቡ ባይዘወይ ሓበሻ ትንቢት ጠጊቡ ትንቢት ኣብዚ በጽሕና ኣሎ ግን ካብቲ ዝተዘረበና ኩሉ ዝተፈጸሙ ክንደይ ንሽተ 3 4 5 6 ሓድሓዲኡኻ ኩሉ እግዚአብሔር ይመስገን ስለዚህ ነዚህ ትንቢት ክነፈጽሞ ነኽእለሉ መንገዲ እግዚአብሔር መንገዲ ይበቃል እንድሕር ሂቡካ ሓደ ትንቢት ነቲ ትንቢት ተፈጽመሉ ነገር ይበቃል ሎሚ ክህበኩም መጽሎ ክብርና አምላክ ንሱ ከዓ ክልተ ነጥብ ኢየሱስ ጎይታ ብዙሕ ኣይኮነን ብዙሕ ግርግር ኣይንገብርሉ ኢየሱስ ጎይታ ካብ ግብሪ ሐዋርያ ክንጅምሮ እዩ 16 አንቶይ ተንብቦ ዝነበረት ቃል ማለት እዩ ኢየሱስ ጎይታ በመንፈቀ ሌሊት ግን ጳውሎስን ስላስን እየጸለዩ መንፈቀ ሌሊት ተፈልጥዎ እዩ ለይቲ ምቹ ኣይኮነን ዝምቸው ጊዜ ኣይኮነን ዝምቸው ቦታ ኣይኮነን ካብ ድቃስ ክትስኣለካ ድቃስ ክትገድፍ ኣለካ ምቾት ዝበሃል ነገር ክትገድፍ ኣለካ
እጂ ካብ ምቾት ክትወጣለካ ማለት ኢየሱስ ጎይታ እጂ በመንፈቀ ሌሊት ጳውሎስን ስላስን እየጸለዩ ፕሬዝ ጋድ ጳውሎስ ስላስ ዘጸልዮም ወይኻ ዘዘምሮም ወይኻ ዘመስግኖም ኩኔታት አይኮነም ነበረው ዝገርመኩ እንደህሪኩም ወጥበቃላ ኢማጂን ሓደ ተአሲሩ ዘሎ ሰብ ሓደ ምንም አይነት ኣብ ቅድሚው ዝኾነ ተስፋ ዘይብሉ ሰብ ናብ አምልኾ ከኣቱ እዚ ኣተሓሳሰባ ከመይ ገይሩ ከመጸልካ ንምሳሌ ዝኾነ ክቪቶ ኮሪኻ ኣብ ገዛኻ መጽያ ከምዚ ኣሽሓት ክትከፍል ኢኻ ዝብል ድሕር መጽያትካ ከመይ ኢኻ ትኸውን ምስጋና የለ ገለ የለ ተቆሊፍካ እዚ ሁሉ ክኸፍል ንሽተ ብንሽተ ይዝብለኩ ዝኾነ ናይ ስድራ ቤት ችግር በቴሌፎን ተዘሪብ ተነጊሩካ ከምዚ ክኸውን እዩ ድሕር ኢሎምኻ እንታይ ክትከውን ትናወጪኻ ኣምልኾ የለ ምስጋና የለ እንታይ ክትከውን ትጅምር ለይቲን መዓልቲን ተስተንትነሱ በቃ ቀቲሉ እንታይ ክሰምዕ ኢኻ ትብል ቀቲሉ ሓሚሙን ድሕር ኮይኑ ቀቲሉ ወይ እጅኻ ከመውት እዩ ጀግና እንድሕር ኮይንካ ኻ ትጽልይ ማለት ኢየሱስ ኮይታ ፕሬዝ ጋድ ሃሌሉያ ከም ጳውሎስን ስላስ ማለት ጳውሎስን ስላስ ግን ኣብዚ ቦታ እዚ ማንነቶም ሂዞም ጠጠው ዝበሉ ነቲ ኣምላኽ ዝፈልጥዎ በደንቢ ብህይወቶም ዝተለማመድዎ ሽም ጥራይ ዘይኮነ ቃል ጥራይ ዘይኮነ ምርኣይ ጥራይ ዘይኮነ ኣብ ፑልፒት ወፂኻ ምስባክ ጥራይ ዘይኮነ ራይት ናው ብታ ዝነበሮም ሽግር ንርእሶም ኣሪኦም ማንነቶም ከሊጡ ዛትስ ኢምፖርታንት ስለዚ ኣብ ፑልፒት ኣነ ሕጂ ጠጠው ኢለ ንምስባክ ቀላል እዩ ቃል ኣምላኽ ትዳለው ኢኻ ትመጽእ ኢኻ እሱ ኣይኮነን ዘድሊ ኣብ ህይወቴስ እንታይ ዓይነት ነገር ኣሎ ብርክት እዚ ዝዛረቦ ነገር ይጥቀመሉሉ ብርክት እዚ ኤክሰርሳይዝ ይገብረሉ ብርክት ኣነ ከም ክርስቶስ ተጸዋዕኹዎ እቲ ዝተዋህበኒ ኣብ መስቀል ቀራንዮ ዝተወደአ በረኸት ሒዘ ብኡ ማንነቴ ዝመላለስ ወይስ ብኩነኔ እምነት ሪኢኹሞ ብራዘርስ ሲስተርስ ራእዩ ማንነት ክንፈልጥ ዝግባአና ኣብ ሽግርካ ኢኻ መን ምዃንካ ትፍለጥ ሓደ ጊዜ ቁንጥጥ ከብለካ ይኽእል ሽኡ ግን ምልስ ክትብል ኣለካ ሓደ ጊዜ ዝኸብደኒ ጊዜ ኣለዋ ክብድ ክብለኒ ከለዋ እውን ቦታይ ግን እፈልጣይ ቀልጢፈ ክምለስ ኣለኒ እንድህር ዘይተመለስኩ ከም ዝጠፍእ ፈልጥ ከም ዝዋረድ ፈልጥ ከም ዝሰዓር ከዓ ፈልጥ ናይ ግዲ ናብቲ ሰዓሪ ዝኾነ ጎይታ እንታይ ክብል ኣለኒ ኣይከኣልኩ ፕሊዝ ሄልፕ ሚ ሃሌሉያ እንደዚህ አይነት በቃ ከምዚ አይነት ማንነት ክህልወና ቀልጢፍካ ናብ ቦታኻ ናብቲ ስፍራ ክትምለስ ኣለካ ጳውሎስ ስላስን ኣብዚ ቦታ እዚ ስፍሮኦም ወዲያውኑ ፈሊጦም እዮም ኣብኡ ከለዎ እንታይ ኢሎም ኖ ክነመስግን ዘለና ጳውሎስ ስላስ እንታይ ይገብራል ኖ ዊ ፕሬዝ ጋድ ክነመስግኑ ኣለና ክነምልኾ ኣለና ምንም ነገር ኣይምፃእ ግን ምምላኽ ምምስጋን ጠጠው ኣየነብልን ኤክስፔክት አይገበሩን እኮ ጳውሎስን ስላስ ንሶም ኤክስፔክቴሽናቸው ንጽባህ ቅትለት ንጽባህ ውርደት ንጽባህ ካልእ ነገር ይንበር ዝጽበዩ ዘሎ ዝኾነ ነገር ዝኸውን ኣሎ ኢሎም ዝሓሰብዎ ነገር የለን ንሶም ግን ዝገብርዎ ዝነበሩ ናይ ግዲ ብኩነታ ብስዕረትን ብምሽናፍን ብኩነታት ኩሉ ንእግዚአብሔር ክነመስግኖ ኣለና ትብል ማንነት ኣብዚ ኮፍ ኣቢሎ ማለት ብራዘርስ ሲስተርስ እጁን ከሙይ ንሕና ኣብዚ ኩነታት እዚ ኣብዚ ንትሪ ከለና ንእግዚአብሔር ኣኽቢርና ንክርስቶስ ገሊፅና ንዕኡ መስኪርና ተዛሪብና ክንሓልፍ ኢና ትፀውና ሸሚዝ ቀያይርና ሓሊፍና ንሕና ፅቡቃት ኮይና ክንሓልፍ ኣይተፀዋና ፅቡቅ ምዃን ዝበለፀ በርግጥ ኦፍኮርስ ንክርስቶስ ዝሓዘ ክፅብቅ ኣለዎ ምክንያቱም ጎይታ ናይ ጎይታ ናይ ንጉስ ኣብ ደቁታት እንታይ እዮም ንጉሳት እዩ ተከተል ይተካሉ እንጂ ከክብር አይወርዱ ዝትክ ወንበር ካብቲ ክብርስ አይወርዱ ግን ትዝበልጥ ነገር ናይ ክርስቶስ ስራሕ ፈሊጥካ ብማንነትካ ኣብዚ ምድሪ ጠጠው ኢልካ ንርእስኻ ኣሻጊርካ ንህዝቢ ክተሻግር ትፀውዕ ኢኻ ኢየሱስ ጎይታ እዚ ርድኢት ክሕልወና ኣለዎ ብራዘርስ ሎሚ ዝንሪኦ ነገራት ዘናውፅ
صباح انتي كم زخون يتفلتنا بشودن انتي كم زمت يتفلت بوتين يفراريو كله نجر يقبريو هنا كنصلينا of course كيكون كن دقت بومب دوب نداري نديلو انتي عاقتكم مسبات كتقوعيها ويس كتبكيها thank you Jesus كتمسكن ترايو زلك كتمسكنو سكاموداتا ኢየሱስ ኮይታ ስለዚህ አብዚ ሽግር እዚ ርእስና አብዚ ናይ ጳውሎስን ስላስ ርእስና ጌርና እስቲ ነሕሰቡ ምንም ነገር የለም በቃ እና ተደፉ ታሲሩ አትዩ شون لحتهم سمات يلا أبتز تأثروا بوتها أبو منم كأتواي كله منم فوت سايكل تأمرات ترايو زدت لي أبز بوتها هذا جزء تأمر زد لي كجزء كنا تقول شلم زبل كل نايك زابين تأمر كل علو تذكر يا بق أو سوء بوتها منم نقر يلا لما يلا زناب يلا شل أوجن يمول يلوش كلامنا بقى سوي حكتا من زلك كمان ليو نابلك كتسلي كلها هذا ما أنتي كمزي أولوس سلاس كم زخون له تبيت تناوزي كبرنا أملاكنا شو كنت يقول أكزابيرن بزيما إيام سجنوا نبر praise God بزيما إيام سجنوا نبر هاليلويا اجي هاليلويا قالوا تمسكنوا له اجي هاليلويا زيما له اجي ጳውሎስን ስላስ بزيما تمسكنوا له እግዚአብሔር ቃ زيما يفتዩ ባይዘው ቃል ይፈትዩ ነው ለልዕል ዘብል ነገር ይፈትዩ እዚ ክንለማመዱ ለናገዛና ብራሉ زي الرأي ነገር ንእግዚአብሔር بزيما እስቲ ከመስክሩ እስቲ ከተለማመዱ ለካ ከተንከፈካይኮ መጪ እግዚአብሔር ይመስገን ሹ በዜማ እያመሰገኑ ነበር እስረኞቹም ያደምጧቸው ነበር ሂጂ ቅልጥላቴ በጣም ጥብቃም ዝሆን ከመሆን ትፈልጥ ንምንታይ ስኢልካ ሂጂ ድርብሽ ብሽ ዝበለ ተዝኸውን ዜማ እቶም ሰባት ኢሎም ይሰምዑ ትኾን አይሰምዑ በጣም ይፍቅ ተመስጦ አምላሁ ሃሌሉያ እንዳበለ ጽልይ ከምዘነበሩ ከዝም ከምዘነበሩ እዚኦም ሰባት ካ ይሰምዑም ነው ዋው ከመ አይነት ነገር እዚ ታይነት ኢና ሎሚ ንሰምዕ ዘለና ሰሚና ዘይንፈልጥ አውያት ትራይ ንሰምዕ ግርግር ትራይ ንሰምዕ ጊዜ ዝነበርና ባሲ ትራይ ንሰምዕ ዝነበርና ሎሚ ታይና ንሰምዕ ናይ ሰማይ ድምጽና ኮን ንሰምዕ ዘለና ታይሩ ጉዱ እናበሉ ይሰምዑ ነው ክብርና አምላክና ድንገት ይብል እናሰሙ ካለው ድንገት የወይኑ መሰረት እስኪናወጥ ድረስ ታላቅ የምድር መንቀጥቀጥ ሆነ አያችሁ አምልኮ ምስጋና ለእግዚአብሔር ታይገቡ ምላሽ ካህን ይገቡ ናይ ግድ ይበቅ ናይ ግድ ካብተጎርምሩም አግሮምሩም ከተጎርምሩም ከለኸ መን እዩ ዝፈቱ እዚ መግሮምራ ሰይጣን እዩ ዝፈቱ ዜማ አመን ይፈቱ ጎይታ ስለዚህ ናይ ጎይታ እንዳር ጎይታ ጎይታ ዝፈቱ ነገር ጥራሕ ኢየሱስ ጎይታ ምናልባት አግሮምሪማ ነኸውን ነኸሊና ሎሚ ከመለስ ትራይና ዘለና ኦኬ ካብዚያ ሰዓት ጀምሮ አይጎርም እግዚአብሔር ኃይል ከተበነ አለካ በቃ ከምዚ ምስ እግዚአብሔር ከምዚ እንታሽሙ አይኮን ከምዚ ጥበብ ክትቀም አይፈት ጥበብ ንሰዝብ ቃል ዘይፈልጡ ሰባት ጥበብ ተጠቀም ወንጌል ጥበብ ተጠቀም ንእግዚአብሔር ጥበብ ወዱ ናይ ልብ እኮ ዝርያለ ኢየሱስ ክርስቶስ ደቶም ፈሪሳውያን እኮ ዝመጹ ምስቲ ቆይ ጽናሕ ዝኾነ ነገር ክናሐቶ ኢና ኢሎም ገና ካዝበለው ብምሳሌ ተዋጣ የብሉ እዚ እኮ ያምላኽና ክትዛረቡ አይደለይካ ንሱ ዝደሊ ኦፕን በጣም ኦነስት ክትከውን አለካ በቃ ናይ ክእልን አምላኽ ኖ ከተሪያ ይፈትል አንድ ሃይላንድ ደኒክ ላይ እግዚአብሔር ጥራዩ ሃይላ ኢየሱስ ጎይታ አሜን እቺ ናቦታና እንመለሳለን ኢየሱስ ጎይታ እቺ መንቀጥቀጥ ሆነ ምስተንቀጥቀጣ በዚያን ጊዜም ደጆች ሁሉ ተከፈቱ ፕሬዝ ጋድ
ኢየሱስ ኮይዳ ሓደ መምህራን ክገልጽዎ ከሎ እንዳሪ እንታይ ሰሚዕኩም እንታይ ኮይንኩም እንታይ ይብሉ እናዚሙ እናመስገኑ ከሎ እዩ እግዚአብሔር ካብ ሰማይ ካብ ዙፋኑ ኮይኑ ነቲ አምልኮ ካብ ምፍታው ዝተለኣለስ ነዚ እግሩስ ደብ ክገብሮ ከሎ እቲ እስር ቤት ተናወፀ እዩ ኢየሱስ ኮይዳ ክገልጽዎ ከሎ እዩ ብርግጽ እግዚአብሔር ይገብር ሃሌሉያ ኢየሱስ ኮይዳ ክብርና አምላክና ይሁን በዚያን ጊዜ ደጆች ሁሉ ተከፈቱ የሁሉም እስራት ተከፈተ ደጆቹ ተከፈቱ እስራታቸው ተፈታ ኢየሱስ ኮይዳ ሃሌሉያ በአምልኮ ማዕጾ ከፈተልካ በአምልኮ ሰንሰለት ከፈታ ምንም አይነት ነገር ይሁን believe me እግዚአብሔር ምስክሬ አምልኽ ጥራይ አምልኽ ጥራይ አምላካ ያሪኮ ፈሪሱ ክትርኢኻ ፈሪሱ ክትርኢኻ ፈሪሱ ክትርኢኻ አሜን እግዚአብሔር ምስክሬ አምልኹ ጥራይ እምበር ነገር ክፍታ ማዕጾ ክፍት እዩ ሰንሰለት ተበትኾ ክትርኢኻ አምላካ ተበክብል ሓደ ጊዜ ጸጥ ይብል ብርግጽ ክፍት ሸካ ተደሪ አምልኽ ቀጥል አምልኽ ወርሕታት ክብለካ ኸል ክልተወር ሕፀት ክብለ ቴዲ ጸልየለ ይብላ ክትብል ትኽእል ኢኻ መን እዩ ነቢይ ክጸልየለ ያለኒ ኢልካ ኩሉ ክትድውል ትኽእል ኢኻ ካብቲ ጭንቀት ዝተለኣለ መልሲ ክትስእን ከለኻ ግን አምልኾ እዩ ዘድልየካ ወስኸሉ አምልኾ ምጽላይ ተጠዋብር አምልኽ በቃ ማንቶ ፕራጃንታ ይችላል የኢየሱስ መንፈስ ይችላል በቃ ትብል በቃ ኢየሱስ ጎይታ ደበኽ ክብል ክትሪኦ ኢኻ ድንገት እስር ቤት ተናወፀ እዩ ክናወጥ ከሎ ክትሪኦ ኢኻ ሃሌሉያ ማዕጾኻ ተኸፊቱ ክትሪኦ ኢኻ ሃሌሉያ ሰንሰለት ተበቲኾ ክትሪኦ ኢኻ ሃሌሉያ ብዙሕ ዓመት ዘንከራተተካ ነገር ድንገት ተቐይሮ ክትሪኦ ኢኻ ሃሌሉያ አሜን ኢየሱስ ጎይታ የሁሉም እስራት እዩ ዝብል ባይዘው ለኪሞም ንሁሉም ጳውሎስን ስላስ ኣብቲ ገዛ በምህላው ናይቲ ቤት እስር ቤት ተኣሲሮም ዝነበሩ እስራት ብምልኦም እንታይ ኮይኑ ሰንሰለቱ ተበቲሑ ማይ ጋድ ናትካ አምልኮ እዚ ትነብረሉ ቦታ ማለት እዩ ኢቭን እቲ ቢልዲንግ ኣብኡ ዘሎ ማንኛውም ናይ መናፍስት ተጽዕኖ ለእዮ ከይድ አሜን ሲሪየስ በሐቂ ዝብልኩ ሓደ ሙስሊም ነይሩ ኣብ ገዛና ኣብቲ ቢልዲንግና ዝነብር ምስክርነት ኮነኩም ክነግረኩም ነው ከምዚ ታሹም ኮይ መስለኩም በኋላ ጊዜ ምስ ሜሪው ምስ ፍረዚ ተዘራሪና ነርና ምስለ ሜሪው ተፈልጧ በጣም እዩ ተወዲ ሙስሊም እና እቲ ሙስሊም ካ ፍሊዝ በለ አኽራሪው ተአካይዱ ገለስ ደስ አይብለካ ተመንፈስ ካውዲ ይገልጸልካ ጂ ብራይ ገለስ ብዙ ጊዜ ሬይ በህልሜን ገልጹልኝ በሜሪው ገለ ክልተ ሰለስተ ጊዜ ገልጹልኝ ከምዚ ምሻሎ ናይ ሃይማኖት መንፈስ ከም ዘለዎ እዚ በሙስሊምና ነገር ዝኾነ ኮኔክሽን ክፋት ዘለዎ አሰራራ ዝሰርሕ ዓይነት ከም ዝኾነ ምስራና ንህና ሱኢና ምጽላይ ጀሚና ናጽለ ክትሊ በአባዚ ጉዳይ ማለት ነው እዚ ሰብዚ እሱ አይኮን ድሪው ኮይኑ ዝሰርሕ ነገር ግን ኣብዚ ውስጥ ዝኾነ ነገር ከይገብር ኣብዚ ነብረሉ አካባቢ ዝኾነ ነገር ከይገብር ክንጽልይ ያለና የተባሃይና ንጽልይ ጀሚርና አይገርምኩም ሓደ ማዕልቲ እናጸለና ዝኾነ ህልምድሪ እንታይ ትብሪ ኖ አይትኽእልኒ ንኽ ካብዚ ለዓሊ ክትጽልይ ኣለኪ እምበር አይትኽእልኒ ኢኺ በህልሚ እዩ ዝዛረብ ዳይ ከምዚ ኢኺ ኦኬ ኖ ፕሮብለም ብስቲ መንፈስ ተራኺብና ኣለና ማለት እዩ ችግር የለም ንጽልይ ማለት እዩ እናጸለና ከለና ሓደ ጊዜ እቲ ሰብኣይ ካብቲ ከባቢ ሲኢነ ድንቀት ጠፊኡ እቲ ሰብኣይ ሪአዮ ትፈልጥ ሓደ ጊዜ ርእዮ ግን አይፈልጥም ይላል ስድራ ቤት አለው ሰበይቱ እንታይ ዓይነት ስዊድሽ ትገርም እታ ስዊድሽ እንታይ ተኸዲናላ ሙሉ ገጻ ተኸዲና እዚኣ ጥራይ አትያ ዚስ ማች በጣም ከባድ ሰብ ድንገት ካብቲ ከባቢ ተሰውዩ የለለች ክብርና አምላክና አሜን እቲ ሰብ እዚ ክጠፋ ይኮነን ዝደሊ ዝነበርኩ እቲ መንፈስ ክውቃይ ብርግጽ ምስቲ ስጋ ይኮነን ቅልስነት ምስቲ መናፍስታት አሜን ግን
እትሰብ እቲ ዝገብሮ ነገር እንተጠጠው ዘይብል ተኮይኑ ንርስኡን ይዝዎ ይፈጅ ስፍራ ቀይ ኢየሱስ ጎይታ አሜን ኢየሱስ ጎይታ ሓደ ወዲውን አው አብትናትና ቢልዲ ሓደ ወዲውን ወጣች ሰበይቱ ከሙት ከና ተገናኒ ባል እጂ ትወዲ ቁርአን ከምዚ ናቆራ ይዝኺ ዝገብሩ እጂ ዝገብሩ አይፈልጡን ሓደ ሓደ ጊዜ ግን ድግምት ይዝደግሙ ዘሎ ባይዘወይ ድግምት እንዳበለ እሱ ከምዚ ናይ ሃይማኖት ጽሩ ይሰራ ግን እና አየራት ቃላት ይዛረብ ፈልጡ ደሆም ያስረልካ ይዘለኩ አብከዛ የጣይ ሆይኑ ካስረል እዚ ኖ ክንጽል ያለና እዚ ነገር ክንቀላለው ተባይና ክንጽል ጀምራ አሜን በሞኝነት ነው እምነት ሞኝነት ነው የሚያስፈልግ ግን ምርዳ ክትረዳውላ አካባቢ ሀቅ ትሪያለ ክንጽል ካለና ዝገርመኩም እትወዲስ ኖርማል ሰብ ኮይኑች ከምዚ ናይ ሃይማኖት ነገር አይትረሉ ገላ አይትረሉ እታሰበይቱ ትከናነብ ዝነበረት አውጽያ ደርቢያቱ በሐቂ ዝብ አሎ ህጂ አብትገዛ አብት ቢልዲንግ ይም ዘሎ ኖርማል ሰብ መከናናብ ገዲፋ ኖርማል ሰብ ሪናስ ወዲያ ቆላ ትከናነብ ዝነበረት አይኮነት እንዴ ወይስ ካለ ሰበይት ያምጥዩ ተባይልና ማለት ግን ደቁ ካስ በዓሎም ስለዚህ አውጽያ ደርቢያቱ ንሱ ኖርማል ሰብ ከምዚ ምግባር ገዲፉ ኖርማል ፒኬፕ ምግባር ጀሚሩ ከምራፐር መሃጅ ጀሚሩ ሐዲስ በሐቂ ይዝብለኩ ክብርን አምላክና ይሁን ስለዚህ እትትጽልዩ እትትዛረቡ ነገር አብ መንፈሳዊ ዓለም ኃይል ለው ስተመስግን ከለኻ ዝሆነ ነገር ይዝቅየር ዘሎ ክብርን አምላክና ይሁን ስለዚህ ድንቀት ተከፈተ የሁሉም እስራት ተፈታ የወይኒው ጠባቂ ከእንቅልፉ ነቅቶ የወይኒ ደጆችን ተከፍተው ባየ ጊዜ ሰምቢል በቃ ፕሬዝ ጋድ በቃ ስራይ በቃ ከሱጎጌ ስለዚህ ካብሱጎካ ንርሰ ዘይቀጥላል ኢየሱስ ቆይተ ክብርን አምላክ እግዚአብሔር እግዚአብሔር ፕሬዘንት ዘለው ንሰብ አይገድፍ ሱኢሉ ከመውት አይገድፈክ ናይ እግዚአብሔር ክብር አብ ዘለው እንኳን በጣም ያገዳሱ ብራዘር ሲስተር አብዝን ህላውኩም በጣም ያገዳሱ በማልት እንዳመጣሁ እዚህ አትገብሩዋ ነገር እግዚአብሔር ይጥጽዋል ከምዚ ኖርማል አይትቁጠሩ በሐቂ ይዝብለኩ ነጥቢ ህዘልከ ዋው ወደ ሎሚን ከመስግነኝ ሎሚን ከባረኸኝ ሎሚን በቃ ትዝገበር ሁሉ ከስተት ማጭሉ እናበል ይህዘልከ ታይዝባል አቤት ሲት እንዳይዝባል አቴንዳስ ይዘልከ ብራቮ አቴንዳስ እንደሃዘ ኮፍ ይብለልካ ጽባህ ንጎ ይጽብጽባይ ክብረና አምላክና ስለዚህ አብ ችግርካሁ ከሙ ይዝበጽሐክ አብት ዝገበርካዩ ኤክሰርሳይዝ ናይ መንፈሳዊ ህይወት ኤክሰርሳይዝ ክትዛረቡ ከላህ እግዚአብሔሩ ቀረበ ዘይትፈልጡ አምላክ ሲዘመጽሐ ጎይታ ሎሚ በቃ ሎሚ ሶሪ በቃ ክትገብረለ ያለካ ብሎ ከላህ እት ኩልሻ ትፈልጡ አምላክ ኩልሻ ትፈልጡ አምላክ ዝለመድከ አምላክ ክትሐቱ ከመይ ይዝበጽሐክ ቀልጢፍ ነበር ኢየሱስ ቆይታ ስለዚህ ኩልሻ ንገብሮ ነገር ሁሉ እግዚአብሔር ነጥብ ኢየሱስ ቆይታ የወይኑን ጠባቂ ከእንቅልፍ ነቅቶ የወይኑን ደጆች ተከፍተው ባየ ጊዜ እስረኞቹን ያመለጡ መስሎት ራሱን ይገልጥ ዘንድ አስቦ ሰይፉን መዘዘ ንርሱ ቀጥል ማለት ሽኡ ጳውሎስ ግን በታላቅ ድምጽ ሁላችን ከዚህ አለንና በራስህ ክፉ ነገር አታድርግ ብሎ ጮኸ አነ ዝገረመን አብዚ ጳውሎስን ስላስን ምስተፈቱ ወዮ ናብ ዝውጣ ቦታ ዘይወጡ አይወጡን እኮ እቲ ፕሬዘንስ ስካብ ዝውዳ አቡ ነይሩ ምክንያቱም እቲ ዝነበረ ናይ አምልኮ መንፈስ እቲ ዝነበረ ናይ እግዚአብሔር ህላውነት ኢቭን ጳውሎስን ስላስ እንኳን ካቡ ጎዮም ኮቱ አይገበሩም አቡ የም ጸንሁም ንምንታይ ሞይልዎ አለና ሁላትና ዝወየ የለም እስራት በሙሉ ተፈትሁሉ ወንበር ማዕጾም ተከፊቱሉ ወንበር አለና ይሉ አይገርም እግዚአብሔር አረየሁም ከሰራ ከሎ በጥበብ ይሰራ ማንንም ከጉዳይ አይደለም ማንንም ከክሰስ አይደለም በጽቦ መሰረት ዝውዶ ኩሉ ተአሲሮም ዝነበሩ ነት ወተሐደር ከክሰስ አውጣው ሹ ከሞስ ብሎ
ሰብአይ እንታይ ከም ዝበለ ንራእዩ ጳውሎስ ግን በታላቅ ድምፅ ሁላችን ከዚህ አለ በራስ ክፉ ነገር አታድርግ ብሎ ጮኸ። መብራትም ለምኖ ወደ ውስጥ ሮጠ። እየተንቀጠቀጠ ከጳውሎስና ከስላሴ ፊት ተደፋ። ፕሬዝ ጋድ ኢየሱስ ጌታ። በቃ ከተመለከ ከላ ስድራ ቤት ካክቶርሶና ትገርመኩ በጣም ይቀላል ነገር ለስድራ ቤት ካ ሱቂል ካይተጨጭቆም በቃ ሓደ ጊዜ ሐቅ ተነግሮምሽ አምልኽ ጸልየሉ ሕልፍ እናበልካ አዘክሩ ሓደ መዓልቲ አቲ ዝሓለፈ ጊዜ ዝበልክኒስ ካስቦ ከለኹስ አይ እዚኣ ነገር እዚኣ ሐቅ ኮይና ተረኺባላ እንታይ ይገብራለኒ ይብለካ ዋይ ቀላል ጎይታ ተረፈል ኢየሱስ ጎይታ ከውይሉ እዚ ሰብአይ በቃ አይገርመኩም ጳውሎስ በታላቅ ድምቀት እንደር ጸውይወስ መብራት ለምኖ ወደ ውስጥ ሮጠ። እየተንቀጠቀጠም ከጳውሎስና ከሲላስ ፊት ተደፋ። ወደ ውጭም ወጥቶ ጌቶች ሆይ እንድን ዘንድ ምን ማድረግ ይገባናል አላቸው። በቃ ከዚያ ሰዓት ጀምሮ ምስራዩ እዚ ኹነታት እዚ ተአምራት እዚ ሚራክል ሪኡ አይፈልጥም ካ ጎዮም ዘይመኻዶም አደንቁሉ ፍቅራት ይዞሙ በቃ ዘገርምኩ ሐቀኛ አምላክ መሆኑ አፍሊጡ። ምክንያቱም ብዙ ሰብኩ ዝኾነ ነገር ተገይሩ ጎይ ዘኸይ አምላክ ግን ፍሉ ረእዩም ገሪፉካ ይከዩ ንአኻም ይዞ ነውን ይዞ ክብርና አምላክ ነው። እዚ ዘብድይ ቤቱ ኻዲዮ ይካላ አርባዕተ ነገር ተዛረበ ይራን እግዚአብሔር ካብ ዙፋኑ ወረደ። እቲ መሰረት ተንቀጠቀጠ፣ ማዕጾ ተኸፈተ። ሹቅ ከአንታይ ኮይኑ ሰንሰለት ካተበጠሰ ቀፂሉ ጋር ድሂት ሓሙሽተ ነገር ብዚያ ዘማሪ አምልኾ ሓሙሽተ ነገር እንታይ ክንደይ ዓይነት ነገር አለ ክልተ ወይ ሰለስተ ኮይሉ ዘለላች ዘይተፈታምሽ ኣብ ቤትና አምልኽ ጥራይ ሓሙሽተ ነገር እንኳን ፈትሒሎ ጎይታ አሜን። ክልተ ሰለስተ አይኮነን ብዛዕባ ጥዕና ድዩ ኖ ካድ ሕተት ዘምር ክፈት ኢየሱስ ጎይታ ብዛዕባ ስራሕ ድዩ እግዚአብሔር ክፈትዎ ብዛዕባ ኢኮኖሚ እግዚአብሔር ክፈትዎ ብዛዕባ ናይ አገልግሎት ጉዳይ እግዚአብሔር ክፈትዎ ብዛዕባ መንፈሳዊ ጉዳይ ብጣዕሚ በቃ ተሸጊርካ ዘለኻ ክትንብብ ተሸጊርካ ክትጽልይ ተሸጊርካ እግዚአብሔር ክፈትዎ መዝሙር ወልያ ጽልካ አተውካ ሓደ መዓልቲ ትመንፈስ ካርመካ ምሰበለካ ድህሪው ትዝመር ዝነበረ መዝሙር ትደግም በአለኻ ትደግሞ ሃሌሉያ ፕሬዝ ጋድ ሃሌሉያ ቴንክ ዩ ጂሰስ እግዚአብሔር እሙን እዩ ሃሌሉያ። ስለዚህ ንጸሎትና ነቲ ማንነት እቲ ዝተባሃለና ነገር እቲ በረኸት አለካ ተባሂልካ ዘለኻ ብክርስቶስ ዝተሰርሐ ማንኛውም በረኸት ኣብ ኢድካ ዘሎ ኣይተፈጸመን ትብሎ ነገር በምንታይ ታሂል ተታሂዞ እንዳይልካ ንስኻ ዝብል ዘይንፍላጥ ኣነ ብዘይንፍላጥ አምልኾ አይን ዘይብዛሕ ምስጋና ብዘይምንታይ ብዝኾነ በዘይኾነ ንሽቴ ክትንከፍ ከለኻ ትጉርም ንሽቴ ክትንከፍ ከለኻ ካብቲ ኣምልኾ ትወርድ ትጉርም ነቲ ገዛ ክትተብር ነቲ ቤት ማይካ በቃ ኖ ዝኾነ ነገር ክትንክፈካ ከሉ ፕሬዝ ጋድ ኢኻ በቃ ፕሬዝ ጋድ ክትብል ከለኻ አው ሆሎ ክምለስ ቴንክ ዩ ጂሰስ ኢየሱስ ጎይታ። ስለዚህ እቲ ናይ መጀመርታ ነጥብ እንታይ እዩ ነቲ ኣብ ህይወትና ተዘሪቡ ዘሎ ትንቢት ከፈጽመና ዝኽእል ነገር እንታይ እዩ ድሕሪልኩምኒ ኣምልኾን ዝማሬን ሃሌሉያ ፕሬዝ ጋድ አሜን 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 ሃሌሉያ። ቦታኻ ኣይትልቀቅ ስፍራኻ ኣይትልቀቅ። ሓደ ጊዜ ኣብ አስቴር 6:13 ብዛዕባ መርዶክዮስ እንደሪእኹሙ ኣብ ቦቱ ኣይለቀቅም እስካብ መወዳእታ። ኣብ መወዳእታ ግን እንታይ ኮይኑ ክነንብቦ ንኽእል ኢና። ንሓማ እንታይ ገይሩ ኣዋሪድዎ እንታይ ኢላቱ ኢቭን እታ ሰበይቱ እቲ ኩሉ ታሪክ ምስ ነገራ እታ ሰበይቱ እንታይ ኢላቱ እቲ ትዘራረቡ ዘለኻ ሰብኣይ እስራኤላዊ እንድሕር ኮይኑ በቃ ፊኒሽድ ንኦኖን በቃ ወዲቅካ ኣለኻ ተሸኒፍካ ኣለኻ። ስለዚ ኢድካ ተተብዥካ ምክንያቱም መርዶክዮስ እቲ ቦቱ ንእልቅ አይፈካም። እግዚአብሔር ፈልጦ እግዚአብሔር የምልኮ በሐቂም በመንፈስ ዘምልክ ሰው ነበረ። ኢቭን አስቴር
ዝመኽራ ዝነበር ብእግዚአብሔር መንፈስ ብእግዚአብሔር ቃል ዝኾነ ኣተዓባብያ ኣእግዮ ንህዝቢ እስራኤልካ ነፃ ኣውፅያ ከምቲ ተንብቦ እግዚአብሔር ይመስገን። ስለዚህ ቦታና እንድሕር ዘይንለቅቅ ተኾይና ትንቢትና ክፍፀም ኣሜን አሜን። ሎሚ ትንቢት ዝመፅእ ኣሜን ኢልካ ተንቀጥቅጥካ መዓዝ ወዲቅካ ክንደይ ወንበራት ሰቢርካ ከይድካ ብፅባሒቱ ምጉርምራም እንድሕር ትረኣይ ተኾንካ ይስኖት ክትንሳሕ ኢኻ ዘለካ ምክንያቱም ወንበር ኣውዲቕካ ክትስእ ከለኻ ሽግር ገዲፍካ ክትንስእ ታትፋይ ዘውድኣትካ ክትወድቕ ከለኻ ዝኾነ ነገር ዘረግፋ እዚ እኮ ክትስእ ከለኻ ሓድሽ ሰብ ክትሆና ሕጂ ክትስእ ከለኻ ግን ብዜማ ክትምላእ ኣለካ እቲ ዜማ ክትደልዮ ኣለካ መዝሙር ክትመላእ ኣለካ ፕሬዝ ጋድ ሃሌሉያ ስለዚ ኩላትና ብሓቂ እየ ዝብለኩ ሕጂ መኒሹሙ ክመፅእ ዘኽርም ብቐረባ ሃይላችሁ ኣብዚ ብመንፈስ ወዲቕካ ብፅባሒቱ ግን ካልእ ሰብ ትድህር ኮይንካ ችግር ተለዊጥካ ክርኢካ ኣለዎ ንርእሰይ ማለት ኣነ እውን ተለዊጠ ክርኢ ኣለዎ ትኢለ ወዲቐ ክትስእ ከለኹ ብፅባሒቱ ሓደ ዓይነት ረኣይ እንድሕር ትርኢ ተኮይነ ብዙሕ ረኣይ ክርኢ ትንቢት ተኮይነ ብዙሕ ክትንቢያ ብዙሕ የነብብ ተኮይነ ብዙሕ ከነብብ ብዙሕ ይፅልይ ተኮይነ ብዙሕ እውን ትፅልያ ለውጥ ክመፅእ ኣለዎ መዓዝዩ ትንቢት ዝፍፀም እናበልካ ነቲ ዝተዘበረ በቃ ብሙሉእ ብዙሓት ሰባት ኣብዚ እንደውም ትፅሕፉ ኣለኩ ምሽ እቲ ዝተዘረበኩ ፅሕፍዎ እንዲሁ እግዚኣብሔር ከፈፅመልኩም ማለት ነው ዘምሩሉ ኣብ ካልእ ነገር ኣይትግበሉ ወዲኹም ኢኹም ፀሎት እኮ ተወዲኡሉ ፕሬዝ ጋድ ሃሌሉያ ስለዚ ከምኡ እዩ ክብርና ኣምላኽና ካልኣይ ትንቢትና ዘፈፅመልና ነገር እንታይ እንድሕልኩምኒ ፀሎት እዩ አንተ እንታይ ኢልና ዜማ ምስጋና ካልኣይ ኸ ፀሎት ወይ ከዓ ምልጃ ናይ ፀሎት ዓይነት ኣለውሽ ናይ ምልጃ ናይ ውዳሴ ናይ ኣምልኾ ምምላክ ዘማልድ ማለት እዩ ኢየሱስ ጎይታ ከምዚ ዓይነት ተሰጥኦ ዘለዎ ሰብ ብጣዕሚ እግዚአብሔር ኣብ ነገር እዩ ኣብ ልዩ ዘቐመጠ ባይዘው ንሰባት ኣብ ማእኸል ምእታው ማለት እዩ ትገርመኩም ንሰባት ሂዝካ ትፅልይ ሰብ ዝማልድ ማለት እዩ እዚ ዓይነት እዚ ፀጋ ዘይግርከብ ፀጋ ናይ ርእሱ ፋይል ኮፍ ኣቢሉ ናይ ሰባት ፋይል ዝፍትሽ ማለት እዩ ማይ ጋድ ፕሬዝ ጋድ እስቲ ናይ ሰባ ጉዳይ እንታይ ክትፅልየለይ ናይ ሃፍተይ ጉዳይ ናይ ሓዊ ናይ ተስፋይ ጉዳይ እንታይ ናይ ኢየሱስ ጉዳይ እንታይ ናይ ሄኖክ ጉዳይ እንታይ እዚ ናይ ምልጃ ሰብ ትማልድ ሰብ እናገደፈ ንሰባት እንታይ ገብረሉ ዝተባህለ ሄኖክ ሲዲ ክተውፅእኻ እንዳተባሂሉ ኢልካ ሰሚዕኻ ትኮን ኣይኮነን ከዚያ ነገር እዚኣ ትፍፀም ኣለዋ ብነጥቢ ሒዝካ ክትከይድ ኣለካ ናትካ ጥራይ ፅሒፍካ እንዳር ከይድካ እግዚኣብሔር ከይእዘበካ ብሓቂ እየ ዝብለኩም ክንኣበይ ኣለና ንእበይ ንስፋሕ ንእሽተይ ደረትና ንስፍሕ ሓውና ንሃፍትና ንረኣይ ሃውና ሲዲ የውፅእ እንድሕር ተባሂሉ ፅሒፍካ ክትከይድ ኣለካ ነዚ ሲዲ ክፍፀም ኣለዎ እዚ ነገር ክፍፀም ኣለዎ ኢልካ ኣብ ማእኸል ቃልካ ትኣትዋ ኣለካ ከምኡ ንኽኣሉ ብዛዕባ ፈውሲ እውን እንድሕር ኮይኑ ብዛዕባ ፈውሲ ብዛዕባ ሃፍትና ሕጂ ኣብዚ እንድሕር ኢኹም ኣለዉ ዝማልዱላ ይፈልጥ እዩ ግን ካብኡ ንላኣል ክንከውን ኣለና ክትስእ ኣለዋ ከማይ ኣብዚ ጠጠው ክትብል ኣለዋ እዚ ሃፍተይ ባይዘወይ እዚ ናይ ኣጋንንት ስራሕ እኮ እንታይ ክትፅልየላ ከለካ ክትስእ ትኸልያ ሓደ ማለት እግዚኣብሔር ክፍውሳ ኽእል እዩ እግዚኣብሔር ኣብ እዩ ካብቲ ንሪኦ በላዕል እዩ ብሓቂ ፕሬዝ ጋድ ኢየሱስ ጎይታ እዩ ከምቲ ፀሎትኩም ካ ክትምለሰልኩም ብሓቂ ብዛዕባ እዚኣ ሰብ ትማልዱ ሰባት ሳብ ሃፍተይ ፀሎት ክምለስ እዩ ኣጆኺ ኢየሱስ ጎይታ እዩ ቀዳማይ ነገስት 18:40 ጀሚረ ክነንብቦ ኢና ብዛዕባ ኤልሳ እዩ ከመይ ከም ዝገብር ዝነበረ ከመይ ከም ዝማልድ ዝነበረ የርእየና እዩ ኢየሱስ ጎይታ እዩ
ሰዓት ከይዳ እንዲያዘለ ቀሪባላ ቀዳማይ ነገሥት 18 ኣብዚ ሕጂ የድርቁ ዘመን ማብቃት እቲ ናይ ድርቅ ጊዜ ከብቅሕ ከሎ ወይ ከዓ እቲ ዝናብ ክምለስ ከሎ ኤልሳ ሕጂ ናይ 3 ዓመት እንተኩል 3 ዓመት ፈራእስ እንታይ ገይርዎ ነይሩ ነቲ ዝናብ ብጸሎት እንታይ ገይሩ ዓፂዎ ነይሩ ሕጂ ኣብቲ ምድሪ እንታይ ኮይኑ ድርቅ ኮይኑ ሕጂ ከዓ ክፈትሖ ኣለዎ ክፈትሖ ከለዎ ከዓ ክማልድ ኣለዎ ክጽልይ ኣለዎ ነቲ ህዝቢ ዝጽልይ እግዚአብሔር ነዚ ህዝቢ በረኸት ከፍስ እቲ ድርቂ ክምለስ ናብ በረኸት ናይ ግዲ ክማልድ ስለዝነበሩ ቃል አምላክ እንታይ ይብለና ካብ 41 ጀሚረ ከንብቤ ኤልሳም አክዓብን የዝናብ ውሽንፍር እጅግ ነውና ተነስተህ ውጣ ይሉው ብላም ጠጣም አለው አክዓብም ሊበላና ሊጠጣ ወጣ አክዓብ እንታይ ገይሩ ክበልዕ ክሰቲ እንታይ ወጡ ኤልሳ ከዓ እንታይ ይብለና ወደ ቀርሜሎስ አናት ወጣ ይብል እጂ ናብ ተራራ ማለት ነው ተራራ ኢየሱስ ክርስቶስ ክጽልይ ከሎ ናብ ይኸይ ነይሩ ናብ ከረን ለእብ ዝበለ ቦታ ክብር ኢየሱስ ጎይታ እና ለእብ ኣብ ዝበለ ቦታ ዝኸዱ ሰባት ዝማልዱ ሰባት እግዚአብሔር ከዓ ይርከብ ኣብ ለእብ ዝበለ ቦታ ኣብ ብሉይ ኪዳን እንድሕር ኣሪኢኹም ለእብ ዝበለ ከረን ዝኾነ ቦታ እግዚአብሔር መቅደሱ ኢቭን ኣብኡ ተቐሚጡ ከም ዝነበር ቃል አምላክ ይዛረብ ኣብ ብሉይ ኪዳን ስለዚህ ናብ ወደ ቆርሎሜዎስ አናት ወጣ ይብል እንታይ ክገብር ፊቱን በጉልበቱ መካከል አድርጎ በግንባሩ ታይ ተደፋ እንታይ ክገብር ይችላል ክጽልይ እንታይ ይገብራሉ ማለት ነው هذا ሰባሉ ኣብዚ ማለት ኤግዛምፕል ሆነልኝ ኢየሱስ ጎይታ ፕሬዝ ጋድ ጎይታ ይባርክ ፊቱን ይብል ፊቱን እንዳይልው በጉልበቱ መካከል ኣብዚ ማለት አይሆነ ከምዚ ይብል او كم كن تنبركك እዚ ገጽ ካጂ ኣብዚ ማእኸል ክትእትው ያ ሉክ እዚ ሕጂ ናይ ምንታይ ምልክት ከም ዝኾነ ከዓ ክነግረኩም ራእዩ ክገብሩ እንኳን አይካልም ኤልሳ ግን ንብዙሕ ሰዓታት እቲ ጉልበቱን እቲ ርእሱን ናብ ማእኸል ጉልበት እንታይ ገይርዎ ኣብ ግንባሩ ተደፊኡ ናብ እግዚአብሔር ይጸልይ እግዚአብሔር ይመስገን ይጸልይ ነበር ንምንታይ ከም ጸለየ እንደልኩምኒ ኣብ ዕብራውያን ቀደም ደቂ ኣንስትዮ ክወልዱ ከለዉ እቲ ምጽ ወይ ከዓ እቲ ህርሲ ክቀለሎም እንታይ ይገብሩ ነይሮም ከምዚ ዓይነት ኮፍ ኣባሓላ ኮፍ ይብሉ ነይሮም የእልል ጁዝ ዶክተር የፎክሰካ ريحو ساينس ونفل تنح هجي تتنسي كولديو كم دي عين الخوف بحالة خوف منفس تاع منفس عالي ردادا ترايك تهزوان هزوا كمي نمنتاي كم دي له اتي زتزاربو قال اتي زمت زناب كمت خغبا سلازلو انتاي يقبر جميرو تبركيكو نمن اكاب كيدلو نو صحفي كتريها زهون ነገር كتريها ግን انا ግን ታስተዛረብኩዋ እንግዲ ማለት አለ እግዚአብሔር ለዚህ ነገር ከከብር ክጽልያለ አይኮነ ተዛሪብ ካጥራት መሐል ትርጉም ነው ወላ ኢየሱስ ጎይታ እዚ ባርክ ሂድ በቃ ፕሬዝ ጋድ እስቲ ጎይታ ይባርክ ኢየሱስ ጎይታ ከምንድምንታይ ከባድ ከም ዝኾነ ራእይ ክረግሙ ንሱ ግን ተንበርኪኩ ርእሱ ኣብ ማእኸል እትዩ ይማልድ ጀመረ ነገር ክፍታ እዚ ድርቂ ክፍታ ሰባት ክበልዕ እዚ ምድሪ ክርስርስ ዝናብ ይምጻእ እናበል ምጽላይ ጀመረ ኢየሱስ ጎይታ ስለዚህ ዘለየና ትንቢት ጥራይ ዘይኮነ ምልጃ የለኝ ማለት ነው ነትናትካ ዝተባሃለልካ ነገር እንታይ የለዩ ማሉ ምምላድ ክትጽልየሉ سؤال كاسم يا هذا ما قلت كوني نبي تبعي كا بزاف نبي متعف قال لنا فتش كان درزي تنب تقول كا
بزعبا حواري تبعيلك وونجيلا تبعيلك كتفتشالك كتنببالك نرأسك تدالوالك لك ريدي مسكونك እግዚአብሔር በአሉ በኃይል ዝገልጸካ ሬዲ مسكونك مسفلتك እስካብ ትዳለወሉ ይጽበይካ እታ ትንቢት አላ እታ ጊዜ ግን ማአት ከም ትፍጸም አይፈጠር ሬዲ ከሆናለክ ትጽልያለክ ከተንብባለክ ሂጂ እትዝ ተዛረቡ ቃል ኤልያስ ትንቢት እኮ ተዛሪብኩ ሹ ዝፍጸም ግን ሹ ግን እንታ ሊዮኔሩ ምልጃ አልሊወኑ ሀደ ትንቢታት ዝመጹና ትንቢት ምልጃ ዘልዮም አለው even ትንቢት ተዛሪብካ ሱኢልካ ይሆን ካትኸይ ዝተዛረብካ ሰብአይ ክፍጸመሉ ከልካ ክትማልዳለክ even ትንቢት ነዛረብ ሰብአይ even ቃል ነዛረብ ሰብአይ በእምነት ወላ ነዛረቡ ሰብአይ even ጸልየለ ይለካ መጥያህ በቃል አምላክ በእምነት ጸልይሃ ላይ ሱኢልካ በቃ ወድ የለሁ ይልካ ይሆን ሀደ ጊዜ ጸልይሃ እኮሊው ዝባል ጉዳይ የለም ጸልያለክ አዘው ትራጁ ጸልዩ كيف أتهم تصلي كبرنا أملا يسوع كويس بتقرينيا بمارينيا كلية يسوع كي قارتكم كتصلي لهم إلسا أززنا بس كابزمت أنت يجيرونير كم تدفعوا كم تي حرس زحرس كولد كم تقربت سبيتي تقوم ناولت يسوع كويس شو أنت يا أخوي مسلوكم بمكاكل أدركوا بجنبارو تدفع بلانتيناون وده ولا بارو تملكت إيوه نحن هذا أخو سبنايو تايبلو سكابوت وعيتن كسارة تاي كم تفضرجن ليها أنا أيقونت كم مثل لا أيقونت نجرات سكاب زلمت دمنانات سكاب نري زناب سكاب زمت اللي نسحقن رأي لين تاي كم زخون تملكتك بزايو حبي كتاي بارك ስለዚህ ኪዲሉ ሹ ብላቴና ወጥቶ ወደ ባህሩ ተመለከተ አለ ወጥቶም ተመልክቶም ምንም የለም ይሉ ምንም የለም ኤልሳ አቀማመጡ የድክም ሬፉሙ ከመይ አይቃሉም እስቲ ክፍት ቢሁ አይቃል አረ ያው እስቲ በዚህ ነው ስለዚህ ኢየሱስ ጎይታ even እስካብ ዝርኢ ሓደ ነገር ካብቲ ቦቱ አይተፈለይ that's why ከወይ ክፍለኩም ዘለው ወልሐንቲ አይትሪን ሎም ትትንቢት ማዓት ፍጸም ትብሉ ሰባት አለው ክፍጸም ግን ጻልዩ ስፍራሁ ትፈለይ ቦታሁ አይትገደፉ ምንም ነገር ይምጻለው ካለ ትንቢት ይደረግ እታ መጀመርታ ዝተባሃልካ ትንቢት አይትረሳል ጸልይ እስካብ ቀጥል ካታር ተኸን ዝመጽ ካልጽይ እታ እና ተፈጸመ ኣብዚ ኸደሉ እና ምጻኻ ጽልይ ክብረና አላ ከይትገድፉ አይቆነን በቃ እዚ ነገር ነይኒ ካብ አምላኽ አይቆነን ጥራይ ይልካ ክትገድፉ ዝገብረካ ሰይጣን ግን ካብ አምላኽ ኢየሱስ ኮይታ ኢቭን ክድንጉ ይከሉ ሓደ ጊዜ ካብ አምላኽ ምዃኑ ትፈልጡለኩ ምክንያቱም ናትካ ማንነት ይፈልጡ በዚህ መንገድ ክትጽልይ ከምትከል ሹ የለማ ብደካ አቡሃ እግዚአብሔር የሪካ ይገልጻል ብዙ ነገር የለማ ብደካ ስለዚህ ኤልሳ ብላቴናው ወጥቶ ወደ ባህሩ ተመለከተ አለው መጥቶም ተመልክቶ ምንም የለም አለ ተስፋ ያዘቁረጽ ነገር ተዛሪው ግን ተስፋ ይቆረጽ እርሱም 7 ጊዜ ተመላለሰ አለ 7 ጊዜ ተመላለሰ ብላቴናውም 7 ጊዜ ተመላለሰ በሰባተኛው ጊዜ እነሆ የሰው ልጅ የምታል ታናሽ ደመና ከባህር ወጣች ፕሬዝ ጋድ ሎሚ ከሙ ሆነልኩ በኢየሱስ ክርስቶስ ዝራይ ነገር አብዮትኩም ከመጽዩ አሜን እስካብጂ ተጸቁዎ ዘለው በትንቢት ዝመጸኩ ቃል አምላክ ዝመጸኩ ብዙ ነገር ተባይልኩም ዘይኮነ እግዚአብሔር ሎሚ ትንሽተይ ጭላል ንሽተይ ነገር አክተሪው ንሽተይ ነገር እግዚአብሔር ከሪእኩም ኢየሱስ ጎይታ ታናሽ ደመና ከባህር ወጣች አለ እርሱም ወጣ አክዓብን ዝናብ እንዳይከለክልህ ሰረገላ ጭነህ ውረድ በለው አለ ፊኒሽ የሆሙን ኤልሳ ለአክዓብ እንታይሉ ደመና ይውሪቁ ንሽተይ ነገር ይሉ ገና ዝናብ አይመጣም
ኤልሳ ግን አሚኑ ለወረድ ታትሲት እግዚአብሔር ዝናብ ከም ዘምጽእ ስለዚ አመነ ንአክዓብ እዚ ንጉስ እዩ እንታይ ይብሎሎ ውፃእ በቃ ደመና ይመጣሉ ስለዚህ ዝናብ ከይርከበካ ሂድ በጊዜ ኢየሱስ ኮይታ አሜን ሃሌሉያ እንዳይከለክልህ ሰረገላህን ጭነህ ወደ ውረድ በለው አለ ከጥቂት ጊዜ በኋላ ሰማዩ ከደመናውና ከነፋሱ የተነሳ ጨለመ ብዙም ዝናብ ሆነ thank you jesus praise god amen ስለዚህ ዝናብ ዲኻ ትደሊሎም ክርስቶስ ዲኻ ትደሊ ናትካ ነገር እትቃል ኣብ ህይወትካ ክፍጸም ዲኻ ትደሊ ሎሚ ክትጽልይ ኣለካ ሃሌሉያ ሎሚ ቃል መጽይካሎ ሃሌሉያ እዚ ናይ እግዚአብሔር ፕሪንሲፕል እዩ ሃሌሉያ በዚ መንገዲ ናትካ ነገር ክፍጸም እዩ በዚ ነገር ናትካ ነገር ክኸውን ስለዚህ አዘውትርካ ጸልይ ይብለካሎ ሃሌሉያ ከይበታኻ እንታይ ዝባል ከይባታኻ ጸልይ ሃሌሉያ ጸልይ እግዚአብሔር ክገብሮ እዩ ሃሌሉያ ኤልሳ ጸልዩ ንሽተ ደመና ወጸት እታ ደመና ምስራኤ ፊኒሽድ ዝፈልጦ አምላክ ስለዝኾነ አይ በቃ ሕጂ ዝናብ አሉ ምንም ችግር የለም ኢየሱስ ኮይታ ሃሌሉያ ብዙ ዝናብ ሆነ አክዓብም በሰረገላው ተቀምጦ ወደ እስራኤል ሄደ ኢየሱስ ኮይታ የእግዚአብሔርም እጅ በኤልሳ ላይ ነበረች አሜን አሜን በቃ ባይዘው ብዛባ ኤልሳ ንሽተ ከዛረ ኤልሳ ማለት ሐራሲ ነበር ያርስ ነበር በ13 ጥንዶች ነው በጣም ብዙ ባለሀብት እንደነበር ነው የሚያሳይ ፍሪየሁም ወንደማ አደ ገበሬ እኮ የኛ ሀገር ገበሬ አንድ ነው የሚያርሰው 13 ጥምድ አስሮ የሚያርስ ማለት ባለሀብት ነው ብዙ የራሱ የሆነ ስራ በራሱ የናት ዝሆነ ቢዝነስ ነበሩ ናይ ክብርና ቢዝነስ ነበሩ ሰብስ ነበረ ግን ሓደ ጊዜ እግዚአብሔር ንኤልያስ ታይሉ ነዚህ ሰብዚ ቀባለ ኤልያስ ካ ናት ዘለው ቦታ ኸይዱ እቲ ዝነበሩ ካባ ሽኡ ካባ ዝድርቢ ኤልሳ ካባ ምስ ደርበ ኣብ ኤልያስ እቲ ካባ ወደ ምስ ወደ መንፈስ ይዓሪፉ ኢየሱስ ኮይታ በብሉይ ኪዳን አገላለጻ ማለት እጂ መንፈስ ኣብ ልዕሉ ምስ ወረደ ኤልሳ ካብኡ ሰዓት ጀሚሩ ታኾይኑ ካደ ሰብ ኮይኑ እንታይ አይነት ሰብ ኮይኑ ናይ ርእሱ ስራሕ ገዲፉ ናብ እግዚአብሔር ስራሕት ኢየሱስ ኮይታ መንፈስ እግዚአብሔር መስተንከፉ ማለት ከምዛ አይነት ሰብ ኩሉ ነገር ገዲፉ ስራሕ ገዲፉ ህይወት ገዲፉ ንብረት ገዲፉ ስድራ ቤት ገዲፉ እንታይ ነው እግዚአብሔር ከገልግል ንኤልሳ ንኤልያስ ተኸቲሉ ኢየሱስ ኮይታ ከሙኻ እቲ ዝተኸተሎ ነገራት ኩሉ ረኺቡ እንታይ አሓ ትደሊ ይልዎ ደብል ፖሽ ካባኻ ምስራኻኒ ትኸውን ይወቃይ እዚ ሰብ እዚ ከዓ ኣተኪሩ ምርኣይ ናቱ ኣተኪሩ ይሪኡ ኣብቲ ወፆ ኣብ ዝኣቱ ሽንቲ ቤት ወላ ከይድ ከሎ ኣብ ምስኡ ዝኣቱ እዩ ኣይፍኖካን እዩ በቃ ዛት ማች እዚ ዓይነት ሰብ እዩ ሎሚ ብምልጃ ንእስ ህዝቢ እስራኤል ንኣክዓብ በዚ መንገዲ እዚ ንሕዝቡ በትእስቱ ዝገዝእሉ ጊዜ ነዚ ነገር ኮይኑ በበረኸት መሊኡ ክብርና አምላክ ነው ኢየሱስ ኮይታ ሎሚ ይሁን እግዚአብሔር ከፈጽመልኩም እዩ ትንቢትኩም ክፍጸም እዩ ሃሌሉያ ጥራይ ማልድ ሃሌሉያ ጥራይ ጸልይ ሃሌሉያ ጥራይ ዘምር ሃሌሉያ ጥራይ አመስግን ሃሌሉያ ነገር ክፍጸም እዩ በኢየሱስ ክርስቶስ ዮሴፍ እንደህሪእኹም ዮሴፍ ራእይ ርኢዩ ምሽ በቃ ራእይ ርኢዩ እቲ ራእይ ዝተፈጸመሉ ጊዜ ግን ክንደይ ጊዜ ወሲዱ 13 ዓመት ፕሬዝ ጋድ በዚ መንገድ እዚ ክሓልፍ ከሎ ግን ክንደይ ውድቀታት አሉ ክንደይ ካብ ስፍርኡ ዘርሕቁ ካብ እግዚአብሔር ክርሕቀካ ብዙሕ መንገድ ብዙሕ ነገራት ክመጽእ ኸል ንዮሴፍ ኣብ እስር ቤት ኣትይዎ ከም ባርያ ሸይጥዎ ከተኸሲሱ እዚ ሁሉ በጽሕዎ ኣብ መጨረሻ ግን አቦቱ ካቦቱ አይፍኑ ካቦቴ አይወርድን በመባሉ እንታይ ኮይኑ ጠቅላይ ሚኒስትር ኢየሱስ ኮይታ ኢቭን እስር ቤት አትዩስ ካቦ ይሆን ባይዘው ኢቭን ኣብ ችግር ንሰባት ተጸናእሰብ ይገብረክ ኣብቲ ዘይከውን ቦታ ጸልማት ቦታ ስፍራን አይንቀቅ ጸሎት አይንግደፍ አምልኮ አይንግደፍ ምልጃ አይንግደፍ
ኢየሱስ ጎይታ መምላት ገለ ዘይትፈልጡ ዘባን ካብሎም ይጀምር ወላ ናተሽ ሙሰድ በቃ ትንቢት ጎይታ ተዛሪቦሉ ክትጽልየሉ ይልካ ውሰድ እዚያ ችግር የለም ካብዚያ አትጅምር ንሰብ ምጽላይ ማለት ነው ንሰብ ሂዝካ ኣብ ቅድሚ እግዚአብሔር ምቕራብ ማለት ነው ብልጫ ካብ ጽምት ዝሓለፈ ይባይዘው አብዝ እንታሹ አገልግሎት ኢየሱስ ጎይታ ዮሴፍ ከሙ ሆይኑ 10 ዓመት ተጸብዩ ዝራእያ ማአዝያ ክንደይ ዓመት ከለዩ 17 ተኸሎ ሪኡ በክንደይ ዓመት እዩ 30 ዓመት እንታይ ሆይኑ ተፈጽ ከሙ ኸውኒ አይበልኩ ከም ትጽልዩን እንተጸልዩም ጽባኸው ሰውን ኮስደኸ ኢየሱስ ጎይታ በዚህ መንፈስ እዚህ ክንጽልይ ይገባል ንዳዊት እንድሐርየው ቀዳማይ ሳሙኤል 16 ዳዊት ተቀበይ ይላል ምስተቀበይ ግን ሹ ሁሉ ነገር በቃ ጽቡቅ አይደለም ተቀበይሉ ዋው ዘብለጭልጭ ነገር አብለልሉ ናይ እግዚአብሔር ክብር አብለልሉ ሶ ፊኒሽድ እዚህ ሰብ ሁሉ ሰብ ታይኸውናሉ ክፍራሃሉ ተባሂሉ ሹ አይተወደ ተቀበይሉ የእግዚአብሔር ፕሮግራም አብለልሉ ግን ክፍጸም ጊዜ ሆስት ነው በብዙ መንገድ ካለፍ ነው ሳኦል ይሳደደው ነው ለሁም ብዙ ነገር ከገብር ኢቭን ኢንቫይት ይገብሩ ነው ከቀጥሎ እንኳን ኢንቫይት ይገብሩ ነው ንሱ ግን ስፍሩ አይለዳ ከም ቀታሪ ቆዩ አቅዱ አይታረም ከም ገዳም ከገድፈ ጀምሮ እግዚአብሔር ዝቀርቦ ስለምትዩሲ ሜኒ ክትንክፉ ነው በአሉ እግዚአብሔር ይፈርጅ ትገድፎ ነገራት አሉ ሐዳዲ ግድፍ ለርስ ዳዊት ነርሱ ፈብ ሽኡ አብት ዝብጻሕቦቶ እግዚአብሔር ካ አብጽሑ ኢየሱስ ጎይታ ስለዚህ ስፍራና አይን ከም ሞርዶክዮስ አይን ከም ዳዊት አይን ከም ዮሴፍ አይን ንማለት ንጸልይ ስፍራና እንዳለ ዘይለአነ እትስተባሃለልካ ትንቢት ክፍጸም ክትሪራ እዚ ዓመት ከሓለፈ ፕሬዝ ጋድ ናይ ብዙሓት ሰባት ትንቢት ክፍጸም አብለሊ ተነገረልካ ነገራት ክፍጸም ብንሽቴ እንኳን ናይ ብዙሓት ሰባት ትፈልጥ ክፍጸም ይጽልይ ያለሁ በኢየሱስ ክርስቶስ እንጸልይ thank you Jesus praise God ማሳክ ያረቦስ ሪባሳ ላማሶ ኮቶራ ባማሻ ሌፕራታ ዮሽ ኤክራሃ ሪባሳ ያረቦስ